ገርግስ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ምዕራፍ 5፣ ኣብታ ዘይተጋይሽ ከተማ። እታ ናይ ጽዕነት መኪና ንሞቃዲሾ ነቒላ። እቲ ጉዕዞ ነዊሕን ኣድካምን ኣብ ርእሲ ምንባሩ መዓልታት ዝወስድ ነይሩ። ካብ ግዝኣት ሶማሊላንድ ንምውጻእ ጥራይ ቦርኮ፣ ላስካኑድ፣ ጓሮወን ገልካዕካዮን ዝበሃላ ዓድታት እናረገጸት ንኣማኢት ኪሎ ሜትራት ክትሕምበብ ነይርዋ እታ መኪና። ገርግስ እቲ ሽዑ ኣብ ልዕሊ እታ መኪና ተጻዒኑ ዝሰገሮ ዓድታት ከም ናይ ርሑቕ ስእሊ ዝረኣዮ። ነታ ወሳኒት ከተማ ገልካዓዮ ግን ሕጂ እውን ይዝክራ። ገልካዓዮ ንእስ ዝበለት ከተማ እያ። ሙቐት ግደፎ ብረሃጽ እየ ተሓጺበ። ከምዚ ኮንፊነ ማለት ዶብ ናይ ሶማሊላንድን ናይ ሶማሊ ኢጣልያን እያ ይብል ገርግስ ብዛዕባ እታ ከተማ ክገልጽ እንከሎ። ድሕሪ ናይ ቁሩብ እዋን ዕረፍቲ ድማ ብሳላ እቲ ሕያዋይ ሰብኣይ መሕለፊ ወረቐት ከይተሓተተ ካብ ገልካዓዮ ተንቀሳቐሰ። ይኹን እምበር እቲ ዝቐጸለ ጉዕዞ እውን ፍጹም ዝውዳእ ኣይመስልን ነበረ። ሕጂ እውን እታ መኪና ኪድ ውዒላ ኪድ ክትሓድር ነይርዋ። ተሳፈርታ እውን ሓንሳእ እናተሓቑኑ፣ ሓንሳእ እናዕረፉ፣ ኣብ ገለ ዓድታት ድማ እናላገሱን ብኣማኢት ዝቑጸር ኪሎ ሜተራት ተጓዒዞም ናብታ ወደባዊት ርእሰ ከተማ እታ ሃገር ዝኾነት ሞቃዲሾ ኣተዉ። ቀንዲ ካብቶም ኢኻኸ ዘይትሰክን፣ ኣብ ሓደ ኮፍ ዘይትብል፣ ኣይትፈርሕን ዲኻኸ? ኣብ መንጎ ዋሕዚ ዕላልና ወስ ዘበልኩሉ ሕቶ እያ ነይራ። ናይ ምንታይ ኮፍ ኣንታ? ገና ንእስነት እንዲ ነይሩ። ብተፈጥሮይ ከኣ እታ ዝሓለንኳ ክገብራ ኣለኒ ዝብል ነቓጽ ልቢ ነይሩኒ። ፍርሒ ፈጺምካ ኣይረኣየንን እዩ። ሰሚዕካ ኣለኻ? ንሓደ ነገር እኮ እንተ ሓሲብካሉ ዘፍርሕ ነገር የብሉን። በቃ እስኪ ክፍትን ኢለ ዝብገስ ነይረ። እሞ ናበይ ስቕ ኢልካ? ናብታ ሽዓ ዘንቀድኳን ዝተራእየትንን እምበር ናበይ ደኣ እሞ? ኣየ፣ ድሕሪ ሞቃዲሾ ንባጽዕ ምምላስ ኣቢኻ ናበይ ደኣ ኣበልካ? ንሳቶም ይሰርሕ ኣሎ። ኣብኣቶም ሕብእ ኢለ ብሓንቲ ንደቡብ ገጻ ዝተበገሰት መኪና ነቒለ። ተረዲኡካ ኣሎ? ሓሳበይ ንኬንያ ስለ ዝነበረ ነቲ ናብኡ ዝወስድ መገዲ እየ መሪጸ። ናብ ደቡብ ሶማል ገጸ ወሪደ፣ ናብ ኪስማዮ፣ በለ ገርግስ። ኪስማዮ ካልእ ንእስ ዝበለት ኣብ ደቡባዊ ዶብ ሶማል እትርከብ ንእሽተይ ወደብ እያ፣ ወሰኸ። ሕጂ እውን እቲ ናይ መኪና ጉዕዞ ኣማኢት ኪሎ ሜተራት እናቑጸረ ተመርቀፈ። ገርግስን ሳንጡን ካብ ሞቃዲሾ እናረሓቑ ኸዱ። ገና ንወደብ ኪስማዮ ከይበጽሐ፣ ኣብ ሓንቲ ሕጂ ስማ ዘይዝክራን ንሒደት መዓልታት ዘዕረፈላን ንእሽቶ ከተማ ከም ዝቐነየ ይዝከር። ኣነ ዝገርመኒ ናይ ኤርትራዊ ነገር እዩ። እታ ዓዲ ትሪኣ እኮ ጽምዋ እያ፣ ብዙሕ ሰብ የብላን። ገለ ቁሩብ ብሳዕሪ ዝተሰርሐ ገዛውትን ሕልፍ ሕልፍ ኢልካ ኸኣ ገለ ህንጻታትን ኣለዋ። ካብታ መኪና ውርድ ምስ በልኩ፣ ሓንቲ ሆቴል እትመስል ህንጻ ርእየ ናብኣ እንተኣተኹስ፣ በቃ ትግርኛ ኣቀላጢፉ ዝዛረብ ሰብ ኣይረኽበልካን። ገሪሙኒ ክመውት። ኣነ ብኡ ንሱ ድማ ብኣይ ተገሪምና። ስምቲ ዓዲ እምበር ስሙስ ኣይረሳዕኩዎን። ሚካኤል እዩ ዝበሃል። ሓንፈጽ ግሪኽ ኤርትራዊ። ከምኡ ምዃኑ ኣዕሊሉኒ። ግደፎ ተሰዓዒምና ኣዕሊልና፣ ጋቢዙኒ እውን። እንታይ ድዩ ዝሰርሕ? እዋ፣ ኣይ ዋና እቲ ሆቴል እንዲ ግዲ። እንታይ ድዩ ዝገረመኒ ደኣ? በለ ፍሽኽታ ሰንዩ። ገርግስን ሚካኤልን ኣብታ ንእሽቶ ጽምውቲ ከተማ ብዙሕ እዮም ኣዕሊሎም። ገርግስ እውን እቲ ብዛዕባ ወደብ ኪስማዮን ኣብኡ ዝቕመጡ ኤርትራውያንን ገና ናብታ ወደብ ከይበጽሐ ንሚካኤል ሓቲቱ ዝኣከቦ ሓበሬታ ኪስማዮ ኣትዩ ንኸይጋይሽ ሓገዞም።